ቅድሚ 20 ዓመት ኣብ ባርሴሎና ስቴድየም ካምፕ ኑ ፍጻመ ቻምፒየንስ ሊግ ኣውሮፓ ክልተ ዓበይቲ ጋንታታት ተራኺበን። ጀርመናዊት ጋንታ ባየር ሙኒክ ምስ እንግሊዛዊት ጋንታ ማንቸስተር ዩናይትድ። ክልቲአን ጋንታታት ኣብ መጻረዪ ጸወታታት እቲ ዓመተ ውድድር ኣብ ምድብ ኣርባዕተ ብሓደ ዕጫ ወፂለን ክልተ ግዜ ተራኺበን እየን። ኣብ ክልቲኡ ጸወታታት ማዕረ ድሕሪ ምፍልላየን ብሓፈሻዊ ውፅኢት ጀርመናዊት ጋንታ ባየር ሙኒክ ካብ ምድብ ኣርባዕተ ቀዳመይቲ ኮይና ዛዚማ። ዩናይትድ ካልአይቲ ኮይና ናብ ጸወታታት ኣውዲካ ምሕላፍ ሰጊራ። ክልቲአን ጋንታታት ኣብ መገደን ዝነበራ ጋንታታት ከክልተ ግዜ እናገጠማ ብሓፈሻዊ ውፅኢት ስዒረን ኣብ ጸወታ ፍጻመ ኣብ ካምፕ ኑ ተራኺበን። ቀዲሞም ዝነበሩ ጸወታታት ክልቲአን ጋንታታት ብማዕረ ድሕሪ ምዝዛሞም ናይ ግድን ሓንቲ ተዓዋቲት ተድልዮ ጸወታ ፍጻመ ዝበለጸ ትኹረት ዓለም ክስሕብ ገበረ። ኮነ ኸዓ ባየር ሙኒክ ብግዘ ብመገዲ ማሪዮ ባስለር ኣብ 6ይ ደቂቕ ብዘቑፀርዋ ሸቶ ተሓጊዞም ስሩዕ ሰዓት 90 ደቂቕ ተዛዚሙ። ጀርመናውያን ናይ መወዳእታ ዋንጫ ቻምፒየንስ ሊግ ኣውሮፓ እቲ ሚሊኒየም ከም ዝወሰዱ ኣሚኖም። እንተኾነ ዳኛ ዝወሰኸን ሰለስተ ዝባኸና ደቃይቕ ባኺነን ኣይተረፋን። ማንቸስተር ዩናይትድ ኣብ መወዳእታ ሰዓት ቀይራ ዘእተወቶም ክልተ ጥቃዕቲ ታሪክ ሰሪሖም። ቴዲ ሸሪንግሃም ኣብ መበል 91 ደቂቕ ንዩናይትድ ማዕረ ትገብር ሸቶ ከቁፅር ከሎ፣ ኦሌ ጉናር ሶልሻየር ኣብ መበል 92 ደቂቕ ኣብ ታሪክ ማንቸስተር ዩናይትድ ሽሙ ብወርቂ ዘመዝገበላ ወርቃዊት ሸቶ ኣመዝጊቡ ዩናይትድ ተዓዋቲት ቻምፒየንስ ሊግ ኣውሮፓ ኮይና። ን26 ዓመታት ንማንቸስተር ዩናይትድ ዘሰልጠነን ነታ ጋንታ ኣብ ዓባይ ብሪጣንያ እታ ዝዓበየትን ብዙሕ ዋንጫ ዝወሰደትን ጋንታ ክትከውን ዝገበረ ሰር ኣሌክስ ፈርግሰን ኣብ 2013 ካብ ኣሰልጣንነት ንነብሱ ድሕሪ ምግላሉ ዩናይትድ ካብ መዝገብ ንዋንጫ ዝወዳደራ ጋንታታት ሓንቲ ክትከውን ኣይከኣለትን። ድሕሪ ፈርግሰን ንሓላፍነት ጋንታ ማንቸስተር ዩናይትድ ዝተረከበ ዴቪድ ሞይስ ን9 ወርሒ ጥራሕ ጸኒሑ ድሕሪ ምስጓጉ ዝመጸ ኔዘርላንዳዊ ሉዊስ ቫን ሃል ንማንቸስተር ዩናይትድ ኣብ 2 ዓመት ሓንቲ ዋንጫ FA ካፕ ሆላንድ ተምጸ ንደገፍቲ ዩናይትድ እኹል ብዘይምንባሩ ንሱ እውን ብመውፅእ በሪ ኦልድ ትራፎርድ ተፋንዩ። ስዒቡ ዝመጸ ጆዜ ሞሪኒዮ ኣብ ቀዳማይ ዓመቱ ማንቸስተር ዩናይትድ ዋንጫታት ኮሚኒቲ ሺልድ፣ ዩሮፓ ሊግን ሊግ ካፕን ብምውሳድ ጽቡቕ ኣጀማምራ ዋላ እንተገበረ እታ ጋንታ ኣብ ፕሪምየር ሊግ ሻድሻይ ኮይና ምዛማ ግን ጥርጣረታት ክለዓሉ ገይሩ ነይሩ። ኣብ ዝሓለፈ ዓመት ውድድር ብማንቸስተር ሲቲ ብ19 ነጥቢ ተበሊጻ ካልአይቲ ኮይና ዝወደአት ዩናይትድ ሎሚ ዓመት ኣጀማምራ ኣዝዩ ዝሓመቐ ብምዃኑ ንጆዜ እውን ዕጫ ቅድሚኡ ዝነበሩ ኣሰልጠንቲ በጺሕዎ ውዕሉ ከይዛዘመ ተሰጒጉ። ድሕሪ እዚ እምበኣር ቀዋሚ መፍትሒ ክሳብ ንገብር ሓደራኻ ዝተባሃለ ነበር ተጻዋታይ እታ ጋንታ ኦሌ ጉናር ሶልሻየር ስጋብ ክረምቲ ሓላፍነት ማንቸስተር ዩናይትድ ተዋሂብዎ። ማልያ ማንቸስተር ዩናይትድ ወዲኡ 366 ግዜ ናብ ሜዳ ዝወረደን ማንቸስተር ዩናይትድ ወርቃውያን ኣብ ትብሎም ዓመታት 126 ሸቶታት ብሽሙ ዘቑፅረን ሶልሻየር ክመጽእ ከሎ ካብኡ ወጻኢ ብቋምነት ነቲ ስራሕ ክሕዝ ኢሉ ዝኣመነ ኣይነበረን። ኣብ ወርሒ ታሕሳስ ጆዜ ኣብ ዝተሰናበተሉ እዋን ማንቸስተር ዩናይትድ ኣብ ራብዓይ ደረጃ ካብ ዝነበረት ጋንታ ቸልሲ ብ11 ነጥቢ ትሒታ ኣብ ሻድሻይ እያ ተቐሚጣ ነይራ። ሞሪኒዮ ቅድሚ ምስጓጉ ዩናይትድ ካብ መንጎ እተን ኣርባዕተ ጎባልል ጋንታታት እንግሊዝ ኮይና ኣብ ቀጻሊ ዓመተ ውድድር ተሳታፊት ቻምፒየንስ ሊግ ኣውሮፓ ክትከውን ተኣምር ከም ዘድልያ ገሊጹ ነይሩ። ሓዱሽ ኣሰልጣኒ ጋንታ ማንቸስተር ዩናይትድ ኮይኑ ሓላፍነት ዝተረከበ ኦሌ እታ ጋንታ ትፍለጠሉ ቅዲ ኣጸዋውታ ናብ ኦልድ ትራፎርድ ብምምላስ ንደገፍቲ ዩናይትድ ተኣምር ንዝተባሃለ ተሳትፎ ቻምፒየንስ ሊግ ኣውሮፓ ብኢድ ዝተሓዝ ተስፋ ምዃኑ ርእይዎም። ዩናይትድ ኣብ ትሕቲ ሶልሻየር ካብ ዝገበረቶም 19 ጸወታታት 14 ዓወት ክተመዝግብ ከላ ሰለስተ ግዜ ተሳዒራ ክልተ ግዜ ኸዓ ማዕረ ተፈላልያ እያ። ኣብ ግዜ ሞሪኒዮ ጠፊኡ ዝነበረ ታሕጓስ ተጻወትቲ ናብ ገጾም ክምለስ ኣብ ዝተረኣየሉ እዋን ዩናይትድ ኣብ ሜድኦም ብፓሪስ ሰን ጀርሜን ዝገጠሞም ስዕረት 2 ን0 ካብ ቻምፒየንስ ሊግ ኣውሮፓ ብግዜ ዘገልፎም እዩ ክበሃል ጸኒሑ። ገለ ጸብጻባት ዩናይትድ ነዚ ዓቐባ ይድይብዎን ዋላ እንተበሉ ሶልሻየር ግን ዓቐበት ዝተቐመጠ ንኽትድይብዎ እዩ ብምባል ዩናይትድ ንPSG ኣብ ናይ መልሲ ጸወታ 3 ን1 ስዒሮም ክሓልፉ ገበረ። ድሕሪ እታ ጸወታ እቲኣ እዩ እምበኣር ንማውሪሲዮ ፖቼቲኖ ሓዊሱ ዓበይቲ ኣሰልጠንቲ ክሕዝዋ እዮም ዝተባሃለት ወንበር ኣሰልጣኒ ማንቸስተር ዩናይትድ ካብ ኢድ ኦሌ ከም ዘይትሓልፍ ጸብጻባት ክወጹ ዝጀመሩ። ኣከፋፋሊ ጋንታ ስቶክ ሲቲ ኣዳም ድሕሪ እቲ ጅግንነት ናይ ፓሪስ ዩናይትድ እዚ ስራሕ ንኦሌ ተዘይሂቦሞ ኣብታ ጋንታ ጸገም ኣሎ ማለት እዩ ክብል ንBBC ቃል ሂቡ ነይሩ። ኣብ ውሽጢ 3 ወርሒ ኣብ ታሪክ ጋንታ ማንቸስተር ዩናይትድ ዘይተፈጸሙ ገለ ክብሪ ወሰናት ብሽሙ ከመዝግብ ዝኸኣለ ኖርዌያዊ ኦሌ ጉናር ሶልሻየር ኣብ ካርዲፍ ሲቲ ዝነበሮ ድኹም ውጽኢት ካብ ሓላፍነት እታ ጋንታ ክእለ ገይሩ ስለ ዝነበረ ገለ ደገፍቲ ማንቸስተር ዩናይትድ ስጋኣቶም ይገልጹ ዋላ እንተነበሩ ንስትሬትፎርድ ኢንድ ሓዊሱ ኣብ ሙሉእ ስቴድየም ኦልድ ትራፎርድ ዝዕደሙ ደገፍቲ ጋንታ ማንቸስተር ዩናይትድ ግን ባህሊ እታ ጋንታን ኣተኣላልያ ሰር ኣሌክስ ፈርግሰንን ኣጸቢቑ ዝፈልጥ ኦሌ ምምላሱ ብልዑል ኣቀባብላ እዮም ጸንቢሎም። ኦሌ ጉናር ሶልሻየር ተጻዋታይ ኣብ ዝነበረሉ ሰዓት ንማንቸስተር ዩናይትድ ካብ ወንበር ተቐይርቲ እናተለዓለ እዩ እቶም ብሉጻት ታሪኻት ከመዝግብ ክኢሉ። ብዙሕ ግዜ ኣብ ብሉጻት 11 ተሰሊፉ ናብ ሜዳ ዘይምውራዱ ከም ድኹም ጎኒ ዝቖጽሩ ተንተንቲ ወላ እንተነበሩ፣ ሶልሻየር ግን እቲ ዝበለጸ ትምህርቲ ኣብ ወንበር ተቐየርቲ ኮፍ ኢለ ዝተምሃርክዎ እዩ ይብል። ሰር ኣሌክስ ፈርግሰን ጸወታታት ኣብ ዝመርሐሉ እዋን ኣብ ድሕሪኡ ኣብ ዘላ ወንበር ኮፍ ኢሉ ንውሳነታትን መምርሕታትን ፈርግሰን ዝከታተል ዝነበረ ኦሌ፣ ካብቲ ብሉጽ ኣሰልጣኒ ዝወሰድክዎም ትምህርትታት ብሉጽ ክኸውን ይሕግዙኒ እዮም ክብል ጽልዋ ሰር ኣሌክስ ማዕረ ክንደይ ከም ዝጠቐምዎ ይሕብር። ሶልሻየር ንዌልሳዊት ጋንታ ካርዲፍ ሲቲ ካብ ፕሪምየር ሊግ እንግሊዝ ንኸይትግለፍ ዝተዋህቦ ሓላፍነት ከዕውት ብዘይምኽኣሉ፣ ብሉጻት ተጻወትቲ ብሉጻት ኣሰልጠንቲ ክኾኑ ግድን ኣይኮነን ዝብል ትንታነ ጋዜጠኛታት ከም ኣብነት ክጥቀሰሉ ጸኒሑ እዩ። ንስዊድናዊት ጋንታ ማልሞ ብተኸታታሊ ተዓዋቲት ሊግ እታ ሃገር ክትከውን ብምግባር ግን ዓቕሙ ከንጸባርቕ ጀመረ። ማንቸስተር ዩናይትድ ኣብ መጻረዪ ቻምፒየንስ ሊግ ኣውሮፓ ዝዓመተ ውድድር ናብ ቱሪን ኣቕኒዓ ኣብ ስቴድየም ኣልያንዝ ንዩቬንቱስ ኣብ ዝገጠመትሉ እዋን 2-1 ተዓዊታ ዋላ እንተተመለሰት፣ ኣብቲ ግጥም ዘርኣየቶ ብቕዓት ግን ኣይኮነን ዓወት ማዕረ እውን ኣይግባኣን ነይሩ ዘብል ነበረ። ዩናይትድ ብሞሪንዮ እናተመርሐት ነቲ ድኹም ምንቅስቓስ ኣብ ዘርኣየትሉ እዋን ሶልሻየር ኣብቲ ሜዳ ተረኺቡ ነቲ ጸወታ ተዓዚቡ ነይሩ እዩ። ኣብ ጥቕኡ ንዝነበረ መሓዝኡ እቶም ናይ መስመር ተኸላኸልቲ ተዓዘቦም። ኣብ ናይ ባዕሎም ሳጹን ፍጹም ቅላዕ ተጣቢቖም እዮም ነቲ ጸወታ ዝዕዘቡ ዘለዉ። ናይ መስመር ተኸላኸልትኻ ተዘይተንቀሳቒሶም ከመይ ጌርካ ኢኻ ትዕወት ክብል ንመሓዝኡ ዝሃቦ ትንታነ፣ ሶልሻ ንዓመታት ንሓላፍነት ዩናይትድ ንነብሱ የዳሉ ከም ዝነበረ ከም መርኣያ ተገይሩ እናቐረበ ጸኒሑ እዩ። ንማንቸስተር ዩናይትድ ብግዝያውነት ኣብ ዝሓዘሉ እዋን ብቐዋምነት ነዚ ሓላፍነት ክትሕዝ ድሌት ኣለካ ዶ ተባሂሉ ኣብ ዝተሓተተሉ እዋን፣ ከምኡ ተዘይከውን ካብ መጀመርትኡ ነዚ ሓላፍነት ኣይምተረከብኩን ክብል መሊሱ ነይሩ እዩ። ሕጂ ኦሌ ጉናር ሶልሻየር ኣብ ዓለም ነታ ዝዓበየት ጋንታ ንዝበላ ማንቸስተር ዩናይትድ ምስልጣን ፍሉይ ባህጉ ከም ዝነበረ ብምግላጽ፣ ነቲ ሓላፍነት ንዝቕጽሉ 3 ዓመታት ብላዕለዋይነት ከመሓድሮ ውዕል ተቐቢሉ ኣሎ። ካብ ተጻወትቲ እታ ጋንታ ክሳብ ተንተንቲ ኩዕሶ እግሪ ይግብኦ እዩ ንዝበልዎ ሓላፍነት ወኒንዎ ኣሎ። ወዲ 46 ዓመት ሶልሻየር ኣብ ቅድሚኡ ዘሎ ዓቢ ሓላፍነት ከዕውቶ ተኽእሎ ኣለዎ ዶ? እንታይከ ከመሓይሽ ኣለዎ? ቀዳማይ ሓላፍነት ማንቸስተር ዩናይትድ ኣብታ ጋንታ ጠፊኡ ዝነበረ መንፈስ ሕብረትን ተፈራሕነትን ምምላስ እዩ። ኦሌ ጉናር ሶልሻየር ነዚ ዕዮ ገዛ ብግዘ ከም ዝወገኖ ይእመን። ተጻወትቲ ጋንታ ማንቸስተር ዩናይትድ ዝደልይዎን ሙሉእ ዓለም ዝጽበዮን ባህሪ ምጥቃዕ ጋንታ ማንቸስተር ዩናይትድ መሊኡ መጺኡ እዩ ዋላ እንተዘይተባህለ፣ ዩናይትድ ድሕሪ ሶልሻየር እታ ዝበዝሐ ነጥቢ ዝኣከበትን ዝበዝሐ ሸቶ እተቑጽርን ጋንታ ፕሪምየር ሊግ እንግሊዝ ግን ክትከውን ክኢላ እያ። ካብ ምጥቃዕ ንላዕሊ ሓላፍነት ምክልኻል ተሰኪሞም ዝኣትዉ ዝነበሩ ከም ፖል ፖግባ፣ ማርከስ ራሽፈርድ፣ ኣንቶኒ ማርሻልን ጄሲ ሊንጋርድን ዝበሉ ተጻወትቲ ኣብ ገጾም ዝነበረ ታሕጓስ ተመሊሱ፣ እታ ጋንታ ዓወት ተመዝግበለን ሸቶታት ኣብ ምቑጻርን ዕድላት ኣብ ምፍጣርን ተጸሚዶም ይርከቡ። እዞም ተጻወትቲ ብዝተፈላለዩ ኣጋጣምታት ሶልሻየር ቀዋሚ ኣሰልጣኒ ክኸውን ከም ዝግብኦ ክገልጹ ምጽንሖም፣ ኦሌ ኣብ ዩናይትድ ንዝቐየሮ መንፈስ ሕብረትን ተፈራሕነትን ከም መርኣያ ዝቐርብ እዩ። ማንቸስተር ዩናይትድ ኣብዚ ዓመተ ውድድር ኣብ ፕሪምየር ሊግ እንግሊዝ ዝሓሸ ውጽኢት ሒዛ ክትዛዝም ሸውዓተ ናይ መወዳእታ ጸወታታት ክተርፍዋ ከለዉ፣ ኣብ ቻምፒየንስ ሊግ ኣውሮፓ ምስ ባርሴሎና ዓቢ ግምት ዝተዋህቦ ግጥም ርብዒ ፍጻመ ኣለዋ። ኣብ ዩናይትድ ምስ ኦሌ ጉናር ሶልሻየር ዝተጻወተ እንግሊዛዊ ጋሪ ኔቭል ድሕሪ እቲ ውሳነ ማንቸስተር ዩናይትድ ዝግብኦ ሓላፍነት እዮም ሂቦምዎ ክብል ኣብ ትዊተር ዝጸሓፈ ኮይኑ፣ ኣብ መስርሕ ስግግር ተጻወትቲ ክረምቲ ብሉጻት ተጻወትቲ ብምፍራም ነዚ ውሳነኦም ከሰንይዎ ይግባእ ክብል ሓላፍነት ማንቸስተር ዩናይትድ በዚ ከም ዘየብቅዕ ይገልጽ። ማንቸስተር ዩናይትድ ኣብዘን ዝተረፋ ክልተ ኣዋርሕ ካብ ሶልሻየር ዝጽበይዎ ነገር የለን ዋላ እንተዘይተባህለ፣ እቲ ዝዓበየ ትጽቢቶም ግን ኣብ ዝመጹ ዓመታት ንማንቸስተር ዩናይትድ ናብ መዝገብ ንዋንጫ ዝወዳደራ ጋንታታት ንኽመልሳ እዩ። ተጻወትቲ ማንቸስተር ዩናይትድ ድሕሪ ምምጻእ ኦሌ ኣብ ሜዳ ዝሽፍንዎ ርሕቀት ቀዲሙ ካብ ዝነበረ እዋን ሞሪንዮ ኣዝዩ ዝበለጸ እዩ። ነዚ እዩ ኸኣ ንፍልስፍና ጆዜ ተባሂሎም ኣብ ቅድመ ውድድር ብዙሕ ዘይጎየይዋ ኣእጋር ተጻወትቲ ዩናይትድ ኣብ ቀረባ ሰሙናት ብምሽምራር ጭዋዳታት ክህሰዩ ዝተረኣዩ። ዓመተ ውድድር 2019-2020 ሶልሻየር ንሙሉእ ዓመት ዘድልዮ ስንቂ ሒዙ ዝወዳደረሉ እዋን እዩ። ንሓለቓ እታ ጋንታ ኣንቶኒ ቫሌንስያ ሓዊሱ ካብታ ጋንታ ዝወጹ ተጻወትቲ ክህልዉ ትጽቢት ይግበር። ኣብ ክፍሊ ምክልኻል፣ ኣብ ማእከልን ኣብ መስመር ምጥቃዕን ተጻወትቲ ክመጹ ይኽእሉ እዮም ዝተባህለ ኮይኑ፣ ከም በዓል ማርከስ ራሽፈርድ፣ ዴቪድ ደህያን ፖል ፖግባን ኣብዚ ክረምቲ ካብ ዓበይቲ ጋንታታት ንዝቐርበሎም ሕቶ ብምንጻግ ኣካል ቀጻሊ መደብ እታ ጋንታ ምግባር እውን ካልእ ዓቢ ዕዮ ገዛ ሶልሻየር እዩ። ቀዳማይ ስርሑ ከኣ ንተኸላኻሊ ጋንታ ሊቨርፑል ቨርጅል ቫን ዳይክ ዘካረዮ ኣብ ቼሻየር ዝርከብ ገዛ ንቫን ዳይክ ብምስጓጉ ባዕሉ ክኣትዎ ከም ዝኽእል ጸብጻባት ይወጹ ኣለዉ። ማንቸስተር ዩናይትድ ኣብ ትሕቲ ኦሌ ጉናር ሶልሻየር ብመሪሕነት ፈርግሰን ዘስተማቐረቶ ጥዑም እዋን ክትመልስ ትኽእል ዶ? ሓሳባትኩም ኣብ ሳጹን ርእይቶ ኣቐምጡልና። ቴድሮስ ኣስመሮም ምሳኹም ጸኒሐ። ሰላም።